ንኡስ መደብ ዓውደ ስነ ጥበብ ቀጺላ ተቐሪባ ኣላ። ክቡራትን ክቡራን ተኸታተልትና፣ ዓውዲ ስነ ጥበብ ሰፊሕ ዓውዲ ኮይኑ፣ ኣብዚ ሞያ ዝነጥፉ ድማ ብርክት ዝበለ ሞያታት ዘለዎም ውልቀ ሰባት ዝጥርንፍ ዓውዲ እዩ ድማ። ኣብዚ ዓውዲ እዚ ፍርያት ቪድዮ ክሊፕ፣ ፍርያት ፊልምታት፣ ከምኡውን ምህዞታትን ዝተፈላለዩ ምርቓቓትን ካብ ግዜ ናብ ግዜ ክመጹ ንዕዘቦም ኣለና። ናብ ሃገርና ምልስ ኢልና እንተርኢና እውን ብዓይነትን ብብዝሕን ብርክት ዝበሉ ስርሓት ካብ መዓልቲ ናብ መዓልቲ እናማዕበሉ ክመጹ ንዕዘቦም ኣለና። ነዞም ፍርያት እዚኦም ደፍርዩ ዘለዉ መንእሰያት ሞያውያን ድማ ብቕዓቶም፣ ጥበብ መሃዝነቶም ብዙሕ ክምዕብልን ክሕደስን ንሪኦ ኣለና። ብሓፈሻ እንታይ ምስል ስርሓቶም ተዓዚብና ኣብ ዝተፈላለዩ መደባትና ማለት እዩ። ንሎሚ ግን ብፍልይ ዝበለ ኣብ ዳይሬክቲንግ፣ ኣብ ከምኡውን ኣብ ምውሳእን ኣብ ግጥምታትን ዝነጥፍ ዘሎ መንእሰይ ናባና ከተብሎ እያ። ፊዮሪ በርሀ ብሓባር ንከታተላ። ብርክት ዝበሉ ሓጸርቲ ተኸታተልቲ ፊልምታት፣ ናይ መድረኽ ፊልምታት፣ ቪድዮ ክሊፓት ክኣሊ ክኢሉ እዩ። ኣብ ሞያ ምውሳእ እውን ኣበርክቶ እውን ኣለዎ። በዚ ጥራይ ከይተሓጽረ እውን ኣብ ሞያ ሜክኣፕ ኢፌክት እውን ይነጥፍ እዩ። ስነ ጥበባዊ ዮሃንስ ኣሰፋው ሆስቲ ጀይ። በዛ ዳሕረወይቲ ሕቶኻ ክጅምር። ኣብ ምውሳእ እታ ዝፈትዋ እዛ ናይ ዝናር ጥበባት፣ እቲ ካራክተር፣ እቲ ህሩም ተጋዳላይ ክብደት ነይርዎ፣ ክብደት ኣለዎ እቲ ካራክተር። ዋላ ክኸይድ ከሎ ነቕነቕ እንዳበለ እዩ ዝኸይድ። ኣብ ጎደና እዩ። እወ፣ እቲ ገጸ ባህሪ፣ እወ፣ እቲ ገጸ ባህሪ ነቕነቕ እንዳበለ እዩ ዝኸይድ። ኣብ ጎደና እዩ ንሰባት ጠጠው ኣቢሉ ዝሓትት። ሕቶታቱ ከቢድ ሕቶ እዩ። ዝዛረቦም ዘረባ ባይታ ኣይዓልቡን እዮም። ሕጂ ክብደት ነይርዎ እቲ ገጸ ባህሪ ንክትላበሶ። ዋላ ቅድሚ ኣነ ምእታወይ እውን ገለ ተዋሳእቲ ፈቲና ኢና። ኣይዓገብናሉን። ኣብ መጨረሻ መለስ እዩ እቲ ሓሳብ፣ ግድን ንስኻ ኢኻ ክትሕዛ ዘለካ ስለ ዝበለኒ እየ ሒዘያ። እዚኣ ፈቱ። ካብ ጭዋዳ ጭዋ መንእሰይ እዩ ብውዑዩ ዝጭንጓዕ። እዚ ክቡር ደም ከኣ ሃገር የቕውም። ሃገር ማለት ደም መንእሰይ ማለት እዩ። ኤርትራ ብዋጋ ደም መንእሰያት እያ መጽያ። ልደተ ኤርትራ ህያብ ስዉኣትና እዩ። ብዕላማ ሰማእቲ እያ መጽያ። ካብ ግጥምታተይ ሃንደበት ቆላሕታ ዝፈትዋ ስራሕ፣ ዝፈትዋ ስራሕ እያ። ስለምንታይ ኢኻ ፈቲኻያ እንተ ደኣ ኢልክና ኸኣ፣ ሓቀኛ ዛንታ ናይ ሓደ ዓርከይ እያ። ተዓዲሙ ኣብ ሓደ ቦታ ከይዱስ፣ ኣብኡ ግን ተጎኒፉ እዩ ዝወፅእ። እንታይ እዩ ተጎኒፉ ተደኣ ኢልክና ኸዓ፣ ፍቕሪ ተጎኒፉ እዩ ዝወፅእ። ነዛ ጓል እዚኣስ ሓንሳብ ምስ ረኣያስ ብድሕሪኡ ርእይዋ ኣይፈልጥን። ኣልያ እኳ ኩሎም ፈትዎም። እዚኣ ፍልይቲ ፈትዋ ክብልሲ ከምኡ የብለይን። ኣጋጣሚ ብቲ ካልእ ሞያታት ከም ዝበልኩኺ ኣሎ። ኣልያ ግን ኩለን ስራሓተይሲ ከም ዝሰናነፋ ኮይኑ ኣይስምዓኒ። እወ፣ ናብ ህዝቢ ዘይተዘርግሑ ዝተሰርሑ ስራሓት ኣለዉ። ኣለኻ ዶ ንዝብል ሕቶ፣ ዋ፣ ኣለኹ ብዓቕሚ። ግን ሓደ ዓቢ ነገር ኣሎ። ናብራ ህይወት ዝበሃል ነገር ኣሎ። ሕጂ፣ ኣብ ስነ ጥበብ ጥራሕ ዲፐንድ ኮይንካ ክትከይድ ከኣ ቁሩብ ክብድ ይብል እዩ። ኣዋልደየ፣ ኣውላደየ፣ ወዛ ሓበላለየ። ኣቤት፣ ኣቤት፣ ሰብ፣ ደቂ ዓደየ፣ ጥዑም ኣጨና ቅድሚ ክዳን። ወረ እንዳበተኑ፣ ከምቲ ዝበልኩኺ፣ ሳላ ተፈቶለ፣ ንኸይፈላለ። ብ1984 ዓመተ ምህረት ዝተወልደ ዮሃንስ ኣሰፋ ወይ ድማ በታ ንስሙ ዝዓብለለት ቅጽል ስም ሆስቲ ጀይ ዝፍለጥ። ሆስቲ ጀይ ኣብ 1999 ሃገራዊ ግቡኡ ንምፍጻም ምስ መበል 11 ዙርያ ሃገራዊ ኣገልግሎት ናብ ሳዋ ወሪዱ። ክእለትን ብቕዓትን ዮሃንስ ኣብ መባእታ ቤት ትምህርቲ ኣብ ዝካየድ ናይ መዕጸዊ ምርኢት እዩ ክንጸባረቕን ክልለን ክኢሉ። ካብ መባእታ ደረጃ ትምህርቱ ኣትሒዙ ኣብ ዝተፈላለየ ውድድራት ከም ዝተሳተፈ የረድእ። ፍቕሪ ምውሳእ ግጥሚ ብሓፈሻ ጥበብ ዝሓደሮ ዮሃንስ፣ ኣብ ትምህርቲ ኣብ ዝነበረሉ እዋን ልዕሊ ዝኾነ እዩ ኣቓልቦኡ ዝስሕቦ ዝነበረ። ከም ውጽኢቱ ኣብ ዝተፈላለዩ ፊልምታት ክሳተፍ ክኢሉ። ተምሃራይ መባእታ እንከለኹ እየ ጀሚረ። ጽቡቕ ኣጋጣሚ ኮይኑ፣ ኣተዓባብያይ ኣብ መንጎ ክልተ ዓበይቲ ኣሕዋተይ፣ ከም ኣሕዋተይ ዝፈልጦም ስነ ጥበባውያን እዮም። ደሳለ ተኽለ፣ ኣያ ዘርኣይ፣ ሙሴ ጸጋይ ሳላቶ፣ ካልኦት እውን በዓል ፋሲል ወልደየሱስ ዝበሃሉ ተዋሳእቲ። ኣነ ቆልዓ ኮይነ ኣብ ሕቑፎ ሓቒፎምኒ ብዛዕባ ስነ ጥበብ፣ ብዛዕባ ድራማ ክካትዑ፣ ክዕልሉ ገለ ከለዉ ተዋሳእቲ እውን ስለ ዝነበሩ ምስኣቶም እየ ዓብየ። ሕጂ እቲ ጽልዋ ናቶም እዩ ይብል ክጥርጥር ከለኹ ማለት እዩ። ሕጂ በዚ ጽልዋ እዚ ተደሪኸ ከኣ ኣብ መዕጸዊ ናይ ቤት ትምህርቲ መባእታ እንከለኹ እየ ጀሚረዮ። ዕድልኪ እንታይ ገይሩ ኣካይዳኺ? ኣይትስምዕዮ ሕሜት ጎረቤተይ ጽንዒ ዝባነይ። ስነ ጥበባዊ ዮሃንስ ኣሰፋው ክሳብ እዚ እዋን እዚ ካብ ሓደ ሞይኡ ዝኾነ ምእላይ ልዕሊ 50 ዝበጽሑ ብርክት ዝበሉ ሓጸርትን ተኸታተልትን ፊልምታት ቪድዮ ክሊፓት ኣፍርዩ ይርከብ። ሞያ ኣልያ ዝያዳ ከም ዘፍቅሮ ኣብ ህይወቱ ባህታ ከም ዝፈጥረሉ ዝገልጽ ዮሃንስ፣ ብተመስገን ሚካኤል ዝተደርፈት ኣይበልኩኽን ዶ ዘርእስታ ቀዳመይቲ ቪድዮ ክሊፕ ብምእላይ ናብ ህዝቢ ዘርግሐ። ኦኬ፣ እቲ ግብረ መልሲ ናይ ሰብ ኣሎ ምሽ፣ ከምዚ ተገምጢሉስ ደሰንብደካ ዓይነት። ዋ፣ ከምዚ ደየ ሰሪሐ ዝበልኩሉ እዋን ማለት እዩ። ኣዝዩ ጽቡቕ ግብረ መልሲ። እቲ ብድሆታት ኣብቲ ናይ ቪዲዮግራፊ ማለት እዩ፣ ናይ ድራማ ንሰርሕ ነርናስ ብቪድዮ እተሰነየ ምስ ምዃኑ ቁሩብ ብድሆ ነይርዎ። ኣቐዲመ ኸኣ ተዋሳኣይ ናይ ፊልምታት እውን በዓል በሰላ፣ በዓል ሚኒስተር ዝኣመሰሉ እውን ሰሪሐ ስለ ዝነበርኩ፣ ብዙሕ ኣይተጋየሽኩሉን፣ ዋላ ነቲ ቪድዮ እውን። እቲ ኣቐዲመ እተዋሳእኩሉ ሲ፣ ድሓር ከም ኣላዪ ኮይነ እየ ተመሊስዮ ማለት እዩ። ስለዚ ብዙሕ ብድሆ ደሓን ደሓን እዩ ነይሩ። ስነ ጥበባዊ ዮሃንስ በታ ዝሰርሓ ቀዳመይቲ ቪድዮ ክሊፕ ይኣኽለኒ ከይበለ ንዝሓሸን ዝበለጸን ስራሕ እዩ ኣማዕድዩ። ካብታ ቀዳመይቲ ብዝበለጸ ኣቀራርባን ትሕዝቶን ከኣ ቪድዮ ክሊፓት ኣይትስምዕዮ፣ እኩንዳ፣ ውድሸይ፣ ኣውላደይን፣ ኣስመራ፣ ሰላም፣ ዕድል ኣይትበልኒ ገለ ካብ ዝኣለየን ቪድዮ ክሊፓት እየን። ብመኪና ኣጋር ናይ ወጋሕታ ግርማ። ግደፊ ነብስኺ ትሰይ፣ ዝኾነስ ኮይኑዩ ዕድልኪ ተምርሪ። ማሊ የታልሉኒ ኢሎም ዋላ እንተፈተኑ። ብተወሳኺ ተኸታተል ፊልም ሃልሃልታ ልቢ እዩ ዝርኢ ገለ ካብ ዝኣለየን ነዋሕቲ ፊልምታት እየን። ብተወሳኺ ኣብ ፊልምታት ቪድዮ ክሊፓትን ከይተሓጽረ ዓመት መጸ ዝካየድ ዝናር ጥበባት እውን ብምስታፍ ክእለቱ ከንጸባርቕ ክኢሉ እዩ። ሙዚቃውያን ድራማታት ገረብና ህልው ዓሻ ኣልዩ። ስነ ጥበባዊ ዮሃንስ ኣብዘን ናይ መድረኽ ድራማ ተዋሳኣይ ብምዃን እውን ሰሪሑ እዩ። እቲ ዝዓበየ ተመክሮ እዩ። ተመክሮ ክንብል ከለና ከምቲ ክዕለክ ዝጸናሕኩ ናይ መድረኽ ድራማ ክስራሕ እንከሎ ከባቢ 6 ወርሕን ልዕሊኡ ልምምድ ትገብር። እዚ ማለት እንታይ እዩ? በቲ ትለማመድ ኣለኻ፣ በቲ ተመክሮ ተጥሪ ኣለኻ፣ በቲ ኸኣ ትመሃር ኣለኻ ማለት እዩ። ብድሕሪኡ ዓበይቲ ኣለይቲ እውን ጸሪቦምኒ እዮም። ከም በዓል ኢሳያስ ጸጋይ፣ ኤፍሬም ካሕሳይ፣ ወዲ ኳዳ፣ ካልኦትን። ካብኣቶም ትወስዶ ትምህርቲ ኣሎ። ምስቲ ቁሩብ ኣብ ርእስኻ ዝቀላቐል ነገራት ሓዋዊስካ ትፍትን ማለት እዩ። ከም ኮርስ ኣብ 97 ኣብ ኤርትራ 22 ወይ ኤርትርያ 22 ዝበሃል ስፔናዊ መምህር ሳንቲያጎ ኣሴራ ዝበሃል ንከባቢ 2 ዓመት ምሂርና ነይሩ። ብድሕሪኡ እዚ ኩነታት ናይ ወያነ ስለ ዝተላዕለ ኣብ መዕለቢ ይበፅሐን ማለት እዩ። ሕጂ ብዘይካ እዚ ግን ከም ዝብለኪ ካብ ትሪኦ ካብ ትመሃሮ ጌርካ ኢኻ። እዚ ከዓ ተመክሮ ይመስለኒ፣ እቲ ዝዓቢ ተመክሮ እዩ። ዝተፈላለዩ መስርሓት ጻዕርን ሓሳብን ሓሊፎም ኣብ ምርኢት ዝቐርቡ ፊልምታት ብዙሕ መሰናኽላትን ብድሆታትን ሓሊፎም እዮም ናብ ህዝቢ ዝዝርግሑ። ዝተፈላለዩ ብድሆታት ሓሊፎም ዝወፁ ስራሓት ዝበለጹ ስራሓት ምዃኖም እዮም ብዙሓት ዝዛረብሉ እዩ። ስነ ጥበባዊ ዮሃንስ ኣሰፋው ኣብቲ ፈለማ ኣብ ሞያ ምእላይ ብዙሕ ብድሆታት ከም ዝነበሮ እዩ ዝገልጽ። ዓብ ዕንቅፋት ኣጋጢሙና ነይሩ። ሓደ እቲ ናይ ድምፂ ስርዓተ ድምፂ እዩ። ንዕኡ እንዳፈታሕና ከለና ከዓ ተወሳኺ ከባቢ 30 ምርኢታት ኮራፕት ኮይኑ ተደምሲሱ ማለት እዩ። ሕጂ ነዚ ክንመልሶ ይንኽእል ኢና። ፐርከ ፊልም ሃልሃልታ ተሰኣለትሉ እዋን ናይ ኮሮና ሎክዳውን ነበረሉ ወይ ዕፅዋ ዝነበረሉ ውሸባ ዝነበረሉ ግዜ ስለ ዝኾነ እቲ ቦታ ይንረኽቦን ኢና፣ እቶም ተዋሳእቲ ይንረኽቦምን ኢና። ሽዑ ተበላሒተ ማለት እዩ። ብካልእ ስቶሪ ላይን ንወፅአ ካብቲ ድርሰት ወፃእሲ ገላቢጠ ነቶም ምርኢታት ብኻልእ መንገዲ ከም ትወፅእ እንጌርያ ማለት እዩ። ኣጋጣሚ ከዓ ዕውቲ ስራሕ ኮይና ደኸምና ርኢ ኢልና ምስለኒ። ልብኺ ዘስክኖ ኣይትበለልኒ ይኮላዕ ተስፋኺ ዘይጽንቀቕ ስንቂ ኣጆኺ ውጆኺ ከም ከውታ ኣብ ኣለዳ። ደራሲ ኣነን ኤዲተርን ኢና ተሪፍና። ኣብ መጨረሻ ዳይሬክተርን ኤዲተርን እዮም ዝፋጠጡ። እታ ስራሕ ይፈልጣን ነይሩ። ክዝርጋሕ ምስ ጀመረት እዩ ክሪኣ ጀሚሩ፣ ከም ሓዳሽ ስራሕ ማለት እዩ። ናይ ሰባት ግብረ መልሲ ግን ኣዝዩ ጽቡቕ፣ ኣዝዩ ጽቡቕ። ሓንቲ ድምፂ ንዓና እቲ ዝዓበየ ጸገምና ዝነበረ ከዓ ድሃቡና ኮመንት ማለት እዩ። እቲ ድምፂ ዝብለክ ደሎ ንዓና ዝዓበየ ጸገምና ነበረ ከዓ ከባቢ 30 ምርኢት እዩ ተደምሲስና። ንዑ ከመይ ይስገር እዩ። ሕጂ እሱ ዋላ ሓንቲ ከማን መጸበቒ እያ ኮይኑ ነታ ስራሕ። ሞያ ግጥሚ ክእለትን ፈጠራውነትን ዝጠልብ ርእሱ ዝኸኣለ ዓቢ ሞያ እዩ። ስነ ጥበባዊ ዮሃንስ ኣብዚ ዓውዲ እውን ይሳተፍ እዩ። ቪድዮ ክሊፕ ኣይበልክኹን ዶ ድላየኺ ሃንደበት ገለ ካብ ብዙሓት ግጥምታቱ እየን። ፍሉይ ገጸ ባህሪ የብለይ። እቲ ዳይሬክተር ከም ዝመረጸካ እዩ። ኣብ ገሊኡ መስኪን ትኸውን። ንኣብነት ኣብ ፊልም በሰላ ሓደ ዘኽታም ኣዝዩ መስኪን ንሓንቲ መሓዝኡ ከም ነብሱ ደፍቅራ መሓዝኡ ዋላ ክሳብ ህይወቱ እውን ክስየፈላ ዝኽእል እሙን ሰብ ኮይኑ እዩ ዝሰርሕ። ኣብ ሚኒስተር መልእኽተኛ ዓዲ፣ መልእኽተኛ ዓዲ እዩ። እቲ ካራክተር ቁሩብ ውዑይ ዝበለ እዩ። መልእኽቲ ከብፅሕ ከሎ እውን ቁጥዕ ቁጥዕ እንዳበለ መልእኽቲ ዘብፅሕ መልእኽተኛ እየ ነይረ። ኣብ ናይ መድረኽ እዚ ሰዓታት ድሕሪ ትምህርቲ እቲ ቀንዲ ጠባይ ርጉእ ከኣሱ ርጉእ ኣርሒቑ ዝሓስብ ኪዳነ እዩ ዝበሃል እቲ ካራክተር ኮይነ ሰርሕ ነይረ። ብዙሓት እዮም እቶም ካራክተራት እቶም ዝላበሶም። እዚ ሓደ ልሉይ ካራክተርስ የብለይ። 1999 ኣብ ጽምብል ግንቦት 24 ኣብ ባሕቲ መስከረም ከም ተዋሳኢ ኮይነ ነቲ ጽምብል ካብ ዘማዕረጉ ስነ ጥበባውያን ሓደ ብምዃን ሓሊፉ እዮም። ልክዕ ኣብ ዓመታ 2000 ዓመተ ምህረት ከዓ ጽምብል ናይ ናጽነት ኣብ ባሕቲ መስከረም ካይድ ነይሩ። ከም ተዋጋኣይ ሰራዊት ኮይና ከዓ ምስቶም ብመካይን ብኡ ዝሓለፉ ኣባላት ሓይልታት ምክልኻል ኤርትራ ሓሊፈ ማለት እዩ። ሕጂ ልክዕ ኣብ ዓመታ ዓሚ ተዋሳኣይ ኮይነ ዝፀንበልክዎ፣ ከም ተዋጋእ ሰራዊት ኮይና ከዓ ልክዕ ኣብ ዓመታ ብኡ ሓሊፈ ፀንቢለ እየ ማለት እዩ። እዚኣ ሕጂ ክዝክራ ከለኹ ዋላ ሕጂ፣ እታ ስምዒት ብሓዳሽ ኣላ። ስነ ጥበባዊ ዮሃንስ ኣሰፋው ኣብ መጻኢ ብዙሓት ዘይተዘርግሑ ዝኣልዮም ሓፀርቲ ተወዳደርቲ ፊልምታት ከም ዘለዎ እዩ ዝገልጽ።